ሳዋ፣ ሳዋ፣ ሽጉ። ሳዋ ሽኮር ኢንተርቴይንመንት። ስኢነልካ መግለጺ ቋንቋ፣ ምሩጽ ዘርኢ ዓይኒ ኣፍሪቃ፣ ንርሑቕ ማዕዶ ጥቓ ንጥቓ፣ ዘይትእገም ናይ ዓለም ጣቓ። ጽንዓትካዩ ቀዋሚ ዓንዲ፣ ንዘልኣለም ኣለዩ ዘውዲ። ጽንዓትካዩ ቀዋሚ ዓንዲ፣ ንዘልኣለም ኣለዩ ዘውዲ። ብዝምድና ዝብእዎ ኻርያ፣ ዘይትድህለል ሰራሒ ቅያ፣ ጽኑዕ ደጎል ሓላዊ ጓሳ፣ ወዲ ህዝቢ ወዲ 30፣ ልዕሊ ጅግና ኣቦ ሞጎሳ፣ ከምቲ ሳምሶን ቀታሊ ኣንበሳ። እንቋዕ ተራኸብና እሞ፣ እዛ ደለናያ ገዛ ሓደ እዛ ኣይጸላእኽዋን ፈትየያ፣ ሓዳሽ እያ ከዓ መስለኒ፣ ፈልከት ትብል። ክንኣትዋ ከለና ከም ዝረኣኻያ ብጣዕሚ ጽብቕቲ ገዛ፣ ኣቀራርብኦም፣ እቲ ትሕዝቶኦም፣ ካልኣይ መዓልቲ ይኣትዋ ኣለኹ። ምስ ኤፍሬም ደመልሃመት ግን ንመጀመርያ ግዜ። ስለዚ ኣብ ደስ ዝብል ገዛ ስለ ዘለና፣ ኣነ እንታይ እየ ድብል ኤፍሬም ሓወይ፣ ነዊሕ ዓመታት ተፈላሊና እሞ ኣብ ውሽጢ ሃገር ከለና ግን ሃገራዊ ጉዳይ ስለ ዝኾነ እንታይ እዮም ዝብልዎ፣ ሰውራ የላሊ እምበር ኣየማኑን። ካብ ቀዳማይ ዙርያ ምስ ተፈላለና ስጋዕ ሕጂ ዳርጋ እስኻ ጋሽ ባርካ ኣነ ደቡብ ናይ ሰማይን ምድርን ኮይኑ ኣብ ገለ ኣጋጣሚታት ንራኸብ ነይርና። ኣነ ግን ሓንቲ መደብ ይደሊ ኩሉ ግዜ። ጽምዶ ዝበሃል ኣሎ፣ ጽምዶ ጽምዶ እዩ፣ ሰላም ምዃኑ ይጸልኦን ኢኻ። ኣነ ግን ብስነ ጥበብ ምስ ኤፍሬም ደልሃመት ምስቲ መምህረይ ክጻመድ ኣለኒ እየ ድብል ነይረ ካብ ነዊሕ። ስለዚ ተራኺብና ኣነ ንስኻን ሃገር ትሓቶ ብስነ ጥበብ መልክዕ እንተተጻመድና እንታይ ይመስለካ ኤፍሬም? ሳዋ ዓርከይ፣ ኣነ ንስኻን ሕጂ ኣይኮናን ክንጻመድ፣ ካብ ቀደም ተጻሚድና እንዲና፣ ነቲ ጽምዶና ግን ነሐድሶ። ዘረባ እያ። ናይ ስነ ጥበብ ስራሕና ብኸመይ ነዕብዮ፣ ብፍላይ ከኣ ኣብ ሃገራዊ ዕማምና እንታይ ንኹን፣ እዚ እዩ እቲ ቀንዲ ናተይን ናትካን ሕቶ። ከም ዝበልካዮ፣ ኣነ በቲ፣ እስኻ በቲ፣ ኣነ ካብ ጋሽ ባርካ ሕጂ ብ ከረን ኣለኹ፣ እስኻ እውን ካብቲ ዝነበርካዮ ኣብ ደቀምሓረ። ዳርጋ ኔርና ኔርና ኢና ንራኸብ ዘለና። ዳርጋ ከም ሰብና ኢና ተጣፊእና ኢና፣ ኣብ ሚድያ ጥራሕ ኢና ንራኸብ። ትኽክል። ኣብቲ ማስ ሚድያ ክርእየካ ከለኹ ኣዝየ ዝሕበንን ዝሕጎስን፣ ማዕረ ክንደይ ሃገራዊ ዓርኪ፣ ማዕረ ክንደይ ሃገራዊ መጋድልቲ ወዲ ዙረይ ቅጭን ከም ዘለኻኒ ኸኣ ሕቡን ምዃነይ ከኣ ክነግረካ በዚ ኣጋጣሚ። በቃ ናይ ብሓቂ፣ ኣነ እውን ምስ ኤፍሬም ከምዚ ኣብ ኣጋጣሚታት ከምዚ ድበሎ ንራኸብ ኢና። ኤፋር ከመይ ከ ደሓን ዶ? ኣብ ፈስቲቫል ወላ ተራኺብና ነርና። ሃይ ባይ ካልእ፣ ኮፍ ኢልና ደዕለልናሉ የለን። ሎሚ ግን ሕጂ ኤፍሬም ከምዚ ሸልፈፍ ድበላ መስለኒ። ካብ ቅድም ኢና ተጻሚድና እንዲልና፣ እወ ካብ ቅድም ደኣ መምህረይ እኮ ንዓይ ኤፍሬም። ኤፍሬም ደልሃመት ኣነ ሳዋ ሽኮር ሄ ኢለ ክጅምር ከለኹ ስነ ጥበብ ኤፍሬም ደልሃመት፣ ኤሜሪካ፣ ሙሴ ኬክያ፣ ባባ ሓሊብ ማለት እየ፣ ኣቡ ከላም፣ እዚኦም እዮም ንዓይ መማህራነይ። እቲ ዘሐጉሰኒ ነገር ግን ዙር ቅጭን ምስ በለኒ፣ እቲ ሓደ ዘይከሓደ ትብል ምስላ ኣላ። ከይከሓድና ኣብ ሓደ ሃገር ስጋዕ ሕጂ ምህላውና፣ እሞ ሃገር ትሓቶ ንፍጽም ስለ ዘለና ኸኣ ይሕበን እሞ፣ ጽምዶና ቀጻሊ ናይ ክልቴና። በበይንና እውን ንህዝብን ተኸታተልቲ ክንመጾ የብልናን። ስራሓትና ብሓንሳእ ኮይንና ክንከይድ ኣለና። እንዳኣተና ከለና መገዲ እንታይ ኢልካኒ? ሳዋ ካልእ ስራሕካ ስራሕ። እዞም ሓተላ ንሓተላ ኬን በሎም። ኣበይ ኣሎ ተዋስኦኻ? ኣበይ ኣሎ ደርፍኻ? ኢልካኒ እሞ ክጸርፉና ከለዉ ክንምልሰሎም ኣይንኽእልን ዲና ኤፍሬም? ሕጂ እውን ንዓ እንደ ክሓስባ ጸኒሐ። ሳዋ ዓርከይሲ ብኮሜዲ ኣዚኻ ፍሉጥ ኢኻ። ንፉዕ ኮሜድያን ኢኻ። ዋላ ኣብ ጣውላ ኮፍ እንድሕር ደኣ ኢሉ ሰብ ምሳኻሲ ከይተፈለጦ ሰዓታት እዩ ዝሓልፍ። ኣብ ደርፊ እውን ኣዚኻ ንፉዕ ኢኻ። ኣብ ግጥሚ እውን ንፉዕ ኢኻ። ሓያል ኣርቲስት ኢኻ። ሕጂ ሓንሳእ ሓንሳእ ነቲ ናትካ ስራሕ ስለ ዝናፍቖሲ ነዚኦም እልይ ኣቢሉስ ሓንሳእ ብኮሜዲ ገይሩ እንተዘስሕቐና፣ ኣብቲ ዝነበሮ ተዝምለስ ኣብኡ ምሓሸኒ ሳዋ ኢለ ስለ ዝሓስብ እየ እምበር ዝገብሮ ዘለኻ ጸሊኤ ኣይኮንኩን። ዝያዳ ኩሉ ግን ሕጂ እውን ኣብ ደርፍኻን ኣብ ኮሜዲኻን ደይትምለሰለይ። እንታይ ኤፋር ሓወይ፣ ወይ መምህረይ። እዚኦም ሓቅኻ ኢኻ፣ ኣነ ብደርፊ እኮ ከይድ ግባእኒ ወይ ኣብቲ ኮሜዲ እቲ ድዛረብዎ ክሰምዕ ከለኻ። ኪሮስ ብቐዳማይ ተሰሚዕካያ ሚድያስ ናይ 20 ዓመት ናይ ተመኩሮ ቃልሲ ኣለና፣ ኣነ ሻዕብያ ክዋጋእ እኽእል እየ። ኣነ ከም ሳዋ ሽኮር እኮ ደልሃመ ሻዕብያ ክጸልኦም እኽእል እየ። ክጸልኦም እኽእል። ኣሜሪካ ኸይድ ሃገረይ ግን ክጸልኣ እኽእል ድየ ኤፍሬም? ሻዕብያ ጸሊአ እዮም ክብል እኽእል እየ። ሃገር ዓሰብ ምስ ፌደራል ኮይንና ክንሃርማ ኢና ትብል ተኾንካ ኤርትራዊ ከምኣ ይብል ዶ? ኤፋር ሓወይ፣ ኤርትራውስ ክብል ይኽእል ዶ? ንኤርትራስ ክንሃርማ ኢና ምስ ፌደራል ኮይንና ድብልሲ ኤርትራዊ ዲኸ ብትኽክል ኤፋር? እዚ ድሕረቐኒ ደሎ ንዓይ። ኤርትራዊ ተዝኾን እኮ ብዛዕባ ኤርትራ ምሓሰበ። ምናልባት እንታይ ዝበሃል ዘይስንኻስ ሕጻ ቆርጥመሉ ይብሉ ለባማት። ሕጂ ኸኣ ናቱ ተትኾን ገዛኻ ፍራዛ ሒዞም ከፍርስዋ ተመጺኦም ኣይኮነን ኣብ መንደቅካስ ኣብ ጥቓኻ ኣይትቕርቦምን ኢኻ። ስለዚ እዚ ከምዚ እንድሕር ደኣ ድብል ኮይኑ ኤርትራዊ ኣይኮነን። ኤርትራዊ ኢልካ እውን ክትግምቶ ኣይትኽእልን ኢኻ። በዓል ንሳቶም ከኣ ዓንጃል ወዲ ዓንጃል እዮም። እንታይ እሞ ብሰንኪ ልቦናኦም ዝተርፎም ከኣ ብዙሕ እዩ። ብትኽክል። ከምዚ ድበሎም ዓንጃል ወዲ ዓንጃልሲ ተጸብጸብክዎምሲ ኪሮስ እሞ ንርኣዮ። እቲ ሻምበል ደፈነ ሰልጠነ ድዩ ዝበሃል? ሻምበል ደፈነ እየ ድብሎ ኣነ ዝጽኢሉ። እቲ ንፉይ ኩሎም እውን ተሪኢኻዮም ሓደ ደሓን እዩ እዚ ክትብሎ ትኽእል ሰብ ኣሎ ይብልኒ ኣነ። ግን የሕርቁኻ ኸዓ ኤፋር ሓወይ። ምኽንያቱ ሰልጠነ ብቐዳማይ ሚድያ ብዛዕባይ ክዛረቦ ዝወዓለ ሰሓቕ ኢኻ ትመውት። ኣነ ስሒቐ እየ። ኣደይ ሰበይተይ ሪኦ ምኽርትም ኢና ንብል። እንታይ ኢሉ? ምሉእ ህዝቢ ኤርትራ ኣብ ደገ ዘሎ ክፈልጦ ዘለዎ ኣቦ ሳዋ ሽኮርሲ 20 እዩ ወሊዱ። ኣቦይ ኣይወለደን። ሓደ ኣብቲ መቓብሩ ንዕኡ 89 እዩ ኣቦይ ሞይቱ። ኣቦይ ከዓ ስቕ ኢሉ ኣይኮነን ሓሚሙ። ብዓሶ ኣይኮነን ሞይቱ ኣቦይ። ማንም ሰብ ክፈልጦ ዘለዎ ጸላኢ ብግዜ ደርጊ ልቡ ምስ ኣጥፍኣሉ ብዚ ኣዲስ ኣበባ ምስ ከደ ብኢድ ደርጊ ተረሽኑ ኣቦይ ኣብ ኣዲስ ኣበባ። ሕነ ናይ ኣቦይ ኣለና ኣነ ሃገረይ ከዓ ገና። ኣቦይ ግን 20 ወሊዱ ክብሎ ከሎ ኣነ 20 ደኣ መንግስቲ ኤርትራ ማርሻል ምሸለሞ ከማን። ምኽንያቱ ምስቲ ዋሕድና 20 ዝወለደ ሰብኣይ ኢሉ ማርሻል ምሃቦ። ግን ኣይኮናን 20። ሰልጠነ ዝበለኩም ብዝሒ ይጽላእኒ። ግን ሕሱ እዩ ነይሩ። ሳዋ ሽኮር ሓዉ ዓዲ ኣቤቶ 10 ዓመት ተኣሲርዎ ኣሎ። ብዛዕባኡ ግዳ ደይሓሊ ኢሉ። ሓወይ እሱር የብለይን። ኩሉ ወላ ተኣስረ በብጌግኡ ሓወይ እንዲ ንዓይ ከም ዜጋ ሓወይ ወዲ ኣቦይ ወዲ ኣደይ ግን የብለይን። እንታይ ገደሶ ሕሱ ኣሎ። ሓደ ሓንቲ ደሳዕቐትኒ ሳዋ ሽኮር እዚ መዓስ ዓመተ ምህረት እዩ ሰለስተ ሰብ እዚኦም ክርሸኑ ኣለዎም ተባሂሎም ቀሪቦም ብሻዕብያ ክርሸኑ ምስ ተቐረቡ እዝስ ቆልዓ ኢሎም ንሳዋ ገዲፎሞ እቶም ክልተ ተረሽኖም። ኣታ ከምዚ ኢሉ ደዕልል ሓደ ተባዕ ኤርትራዊ የለን ድዩ ማሕ ኣቢሉ ደውደቖ እብል ኣነ። ወይ ኤፍሬም ሓደና ደይኺድ። በዓል ዓሊ ሰይድ እኮ ታሪክ ክሰርሑ እዮም ንካራቺ ከይዶም። ስኢሎም ኣይኮኑን ታሪክ ስለ ዘየንብቡ እዚኦም እዮም እምበር እንታይ ዕላማኹም ምስ ተባህሉ በዓል ዓሊ ሰይድ ሰውራ ኤርትራ ከም ደሎ ከነፍልጥ ጥራሕ ኢና ኣብዚ መፂና። እወ ንሕና ከዓ ኣብዚ ንሞት ንመስዋእቲ ውፉያት ኢና። ንበዓል እዚኦም ረፍሪፍካ ኣብቲ ዓዲ ተተሰዋእኻ እንታይ ሓጢኣት ኣለዎ? ሃዳማይ ምስ ሃጃማይ ክዛረብ ዕድል የብሉን። ሳዋስ ሃጃማይ ኢኻ እምበር ሃዳማይ ኣይኮንካን። ሃዳም እንተትኸውን ክሳዕ ሕጂ ምጸናሕካን። እሶም እቶም ቁጽሪ ሓደ ሃደምቲ እዮም። ስለዚ ንሕና ድድሕሪ ዝሃደመ ኸዓ ኣይንኸይድን ኢና። ምኽንያቱ በለ ንዓታቶም ንሕና ክንከዶም ክብሪ እዩ። ክብሪ ክስምዖም ንሕና ክንከዶም ዘይኮንና፣ ንሕና ምስ መልሓስን ዘረባን ዘይኮንና ንገጥም፣ ምስ ቦምብን መድፍዕን ምስ ታንክን ኣፅዋራትን ኢና ንገጥም። እዚኦም ደኣ ሙሽሙሻት በዓል ባልጋ ዕፈል በዓል ሓርኢ እኽሊ ደኣ እዚኦም ደኣ እሞ እንታይ ኢና ክንከደሎም? ሁር ዝተዋረዱ እንዲዮም። ንውርደተኛስ እንታይ ክንገብሮ? ሕጂ ነዚኦም ሲ ከምቲ ዝበልኩኻ ከይድና ዋላ ኣብቲ ዘለዎ ተቐቲልናዮም ሲ ብሽም ኤርትራ ዝኾነ ክብሪ የብልካን፣ ወኻሮ ከም ዝቐተልካ ኢኻ ትሕሰብ ኢኻ ትብለኒ ዘለኻ። ክብሪስ የብልካን። ወኻርያ ወኻርያ ትበሉኻ፣ ወኻርያ ከማን እቲ ወኻርያ ድጎይ ንዝብኢ ዘይኮነስ እቲ ሙሽሙሽ ስንኩል ወኻርያ። ኩዱን ብኣፈ ስላሴ ምስኦም ገዲፍናዮ ኣለና። ምኽንያቱ ስነ ጥበብና ጥራሕ ምስራሕ ሕሸና ብትኽክል ከዓ ወኻርዮም። ምኽንያቱ ኣብዚ ለንቅነ ክብሎ ዝቐነየ ሰልጠነ ሰለስተ ሓሶት ኣቦ ሳዋ ሽኮር 20 ወሊዱ ብሚድያ እዩ ዓው ኢሉ። ሓዉ 10 ዓመት ተኣሰረ ኣለዎ። ክርሸን ተሓሲቡስ ንእሽተይ ኢሎም ገዲፎም እቶም ክልተ ግን ተረሽኖም። እዚ ንባዕሉ ደልሃመት ንዓይ ከነኣእስ ንዓይ ክጸርፍ ኣይኮኑ። ሻዕብያ ይርሽኑ እዮም ንምባል ዜግኡ ድርሽን መንግስቲ የብልናን ንሕና። እዚ ከዓ ውሽጢ ዝዘርኣሉ ራዕዲ እዩ ከምዚ ዝብል ዘሎ። ኣብ ውሽጢ ዘሎ ራዕዲ እዩ። ኣነ ንስኻን ወይ ሓደ ዘይኮነ ከዓ ንዓታቶም ንሕና ውሽጥና ስለ ዝተሰማዓና፣ ንሕና ኣብ መትከልና፣ ምስ ብረትና፣ ምስ ዕጥቅና፣ ምስ ሚሊታርና ኣብ ናይ ጀጋኑ ሰፈር ስለ ዘለና ገለ ነገር ክብሉ ከለዉ ይስማዓና እዩ። እምበር ንዕኦም ዝጸምዱ ጀጋኑ ራብዓይ ግንባር ኣለዉ። ኣብቲ ዘለዎ ሃገር እውን እኮ እቲ ተሓቢኦም እዮም ዝነብሩ። ካብ ኮምፒተር ወፂኦም ኣብ ፅርግያ ኣይከዱን እዮም። ምኽንያቱ ክንደይ ጅግና፣ ክንደይ ተባዕ፣ ክንደይ ውፉይ ጅግና ራብዓይ ግንባር ኣብ ደገ ኣሎ። ስለዚ ጽፍዒት ናቶም ኣኽሎም እዩ። ናብኦም ንግደፎም። ናይ ልምዓትና ንግበር ኢኻ ትብለኒ ዘለኻ። ናይ ዓድና ናይ ልምዓትና ንግበር። ልምዓትናን ሓለዋናን። ንሕና ባሕርናን ምድርናን ከይድፈር፣ ንሕና በጃ ናይዚ ሃገር ኢና። ኣብዚ እዋን እዚ ንሃገር ገንዘብ እኳ የድልያ እንተኾነ፣ ልዕሊ ገንዘብ ግን ደም ዘድልየላ እዋን እዩ። ምክንያቱ ንሕና ብደምናን ብዕጽምትናን ደኣ ክንሓጽራ ግባኣና ነዛ ሃገር እምበር፣ ምስኣቶም ሕጂ ኣብ ሃለውሳ ክንኣቱ ኣይኮናን። እንተተዛሪቦም ከዓ ክምለሰሎም እዩ፣ ጸገም ዝበሃል የለን። ኣጆኻ ቀጽሎ፣ ተብትቦ። ናይ ብሓቂ ምስ ደልሃመት ምርኻበይ ሎሚ ዓቢ መኽሰብ እዩ። ካብ ምስቶም ወኻሩ ምዝራብ፣ ምስ ጀጋኑ ኮፍ ኢልካ ክትዕልል እቲ ዝጸበቐ እዩ። ራብዓይ ግንባር ግን ኣልዒልዎም ጸኒሑ። ራብዓይ ግንባር ኩልኹም ኣነ ብልቢ እየ ዘድንቐኩም፣ ሞራልኩም፣ እቶም ደው ኢልኩም ኣጆኻ ትብሉ ብልቢ እየ ዘድንቐኩም። ብኣና ወገን ከኣ ከይትጠራጠሩ። እዚ ወኻርያ ምስኦም ሓንጃል እዩ፣ ከምቶም በዓል ሰልጠነ እቲ ኣብይ እሱ ድብሎ ደለኹ ኣጆኹም፣ ሎሚ ዶ ፍጠር ኸውን ኲናት ገለ ዶ ሕጂ ከመ ንጎድለና ከይትጠራጠሩ፣ ሕጂ ብኣና ከይትጠራጠሩ። ደልይዋ ንግሆ ይበገስ፣ ደልይዋ ንግሆ ይበገስ። ንዓሰብ ዲ ክመጽእ እወ። ህዝባዊ ግንባር ከ ኣራት ኪሎ ኣላ። ንግሆ ይበገስ፣ ናይ ምሸት ከኣ ሬስኡ ሒዙ ምለስ። ሕጂ ራብዓይ ግንባር ቅሰን ኣለና ንሕና ብኣኻ ኢና ከኣ ዝያዳ ሞራልካ ሓይልኻ ካብ ግዜ ወራራት ኣትሒዝካ ንጅግና ሓይልታት ምክልኻል ኤርትራ ድራር ድኸውን ምሳሕ ድኸውን እንዳበልኩም ኣይርስዖን እየ ኣነ። ብዝኾነ ምስ እፍሬም ጸሚድና ኢና። ከረን እዩ ደሎ፣ ደቀምሓረ እዩ ደለኹ፣ ነዊሕ ኣይኮነን። ጭር ኢልካ ንራኸብ። ድሕሪ ሕጂ ደጊም ተፋላሊና ኣይንሰርሕን ኢና። ሃገር ስጋብ ቀሲነ ሕጂ ሕርኽራኽ የብለይን ትብለና ንሰርሕ ኢና። ሓደ እዩ ዕዮና፣ ሓደ እዩ ጉዕዞና። እታ ዝያዳ ዘሐጉሰኒ ኸዓ ኣብዛ ዘለናዮ ቦታ። እዛ ቦታ እዚኣስ ስማስ ሓንቲ ካብ ከባቢ፣ ካብ ዓድታት ሳሕል እያ። ፈልከት። ፈልከት። ሰፈር ጀጋኑ እዩ ፈልከት። ሰፈር ኣናብስ እዩ ፈልከት። ኣብ ማእከል ኣስመራ ኸዓ ፈልከት ሽማ ኸዓ ርእየያ። ስለዚ ኣብታ ስም ጀጋኑ ዝነበረት ፈልከት ስለ ዘለኹ ኸዓ ዝያዳ ኣብ ሰፈር ጀጋኑ ኮይንና ኢና ንዛረብ ዘለና። ክንሰርሕ ኢና። ኣብ ናይ ወዲ ኩሉ ዝክራ ኣብ ፈልከት ናደው ረኺበን ጸበባ። ፈልከት እዎ ታሪኻዊት ቦታ እያ፣ ደስ ትብለካ። ንዝኾነ ግን ዋላ ዝኾነ ኤርትራዊ ደገ ክዛወር ዓዱ ክርኢ ከሎ ክርኢ ኣለዋ። ናይ ብሓቂ ጽብቕቲ ገዛ፣ ምቕሉላት ከኣቶም ዋና ደስ ትብለካ። ዋላ ከምዚ ኦፊስና እንተንገብራ ድሕሪ ሕጂ ኣብዚ መመጺእና ጥራሕሲ እንተንራኸብ። ጽቡቕ፣ ጽቡቕ። ስምዓኒ እንዶ፣ ልቺ ድየ ዝርኢ ዘለኹ? መብራህቲ ልቺ ትበርህ ኣሎ። እዋ። እንታይ ደኣ ኣስመራ ግብ ኢላ ጠፊኣ እንድዮም ኢሎም ዝዕልሉ። እቶም ግብ ምሸት ዝበሉ። እስከ ናብቲ ጎደና ሓርነት ገጽና እሞ ንዙር። እቲ ባዕባዕ ዝብል ዘሎ ህዝቢ ኣስመራ፣ እቲ ላዕልን ታሕትን ዝብል ዘሎ መንእሰይ ኤርትራ፣ እቲ ሕጉስ መንፈስ ዘለዎ ህዝብና እስከ ነርእዮም እስከ ኣብቲ ከተማ ኮይንና። ይርኣይዎ እስኪ ነዚ ከተማ ኣስመራ ማዕረ ክንደይ ሸኪራ ከም ዘላ፣ ህዝባ ማዕረ ክንደይ ተረጋጊኡ ሰላም ወሪድዎ ከም ዘሎ። እሶም ክህውትቱ ከለውስ ብዛዕባኦም ይሓስብ ከም ዘየለ፣ ኣብ ስርሑን እንጀርኡን ከም ዘሎ ህዝብና ነላልዮም እስከ ሓደ ምሸት ውጽእ ኢልና በዚ ከተማ። ጽብቕቲ ሓሳብ። ደላመት ዓርከይ እንታይ ኢሎምን ቅድሚ እዚኣ ዝሰራሕክዋ ኣብ ማይ ጃሕጃሕ ኮይነ ተሳኢለ ክንደይ ኮመንት ይመጽእኒ። ሳዋ ኣዘኻኺርካና ማይ ጃሕጃሕ። ከምዚ ከኣ ኣይነበረትን። ሕጂ ማዕሪጋ ሸኪራ። እወ፣ መን ሒዞማ ኣለዉ? መንግስታዊ ትካላት ድዮም ገለ ሒዞማ ኣለዉ መስለኒ። ኣሸኪሮማ ኣማዕሪጎማ እዮም። ከምቲ ዝበልካዮ ልቺና ብርሃንና ጎደናና እንታይ ኮንና ምሳና ከሎ ንኺድ ንሰኣሎ። ኣብ ዝተፈላለየ ቦታታት እናኸድና ምስዞም ፍትዋት ካሜራታትና ክልቲኦም። እቶም ናትና ሰባት ብርሃኖም ሪኦም ፍሽኽ ይበሉ፣ እቲኦም ከዓ ቅምርር ይበሉ። ኤርትራ ንዘለኣለም ክትነብር እያ። ጽምዶና ከዓ ቀጻሊ ናይ ቀጻሊ ክልቴና። ብሓባር ከዓ ሓደ ዓቢ ስራሕ ስነ ጥበብ ክንሰርሕ ድልዋት ኣለና። በቃ። ውህደትካ ስምረትካ ይወራረስ እግሪ እግርኻ። ጽንዓትካ ውህደትካ ስምረትካ ይወራረስ እግሪ እግርኻ። ጽንዓትካ ይወራረስ እግሪ እግርኻ። ስምረትካ ኸ ይወራረስ እግሪ እግርኻ። ውህደትካ ይወራረስ እግሪ እግርኻ። ስምረትካ ኸ ይወራረስ እግሪ እግርኻ። ጽንዓትካ ይወራረስ እግሪ እግርኻ። ስምረትካ ኸ ይወራረስ እግሪ እግርኻ። ውህደትካ ይወራረስ እግሪ እግርኻ። ስምረትካ ኸ ይወራረስ እግሪ እግርኻ። ጽንዓትካ። ሳዋ፣ ሳዋ ሽኮር ኢንተርቴይንመንት።